ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ክለብ ኣስታና ንኤርትራዊ ፕሮፌሽናል ተቐዳዳማይ መርሃዊ ቅዱስ ንኽልተ ተወሰኽቲ ዓመታት ምስኣ ክጸንሕ ዕድመ ኣቕሪባትሉ ኣላ። በዚ መሰረት ድማ 2020 ከምኡውን 2021 ዘሎ ዓመታት ኣብታ ጓንታ ኮይኑ ክጻወት ዝዓበየ ዕድል ተዋሂብዎ ኣሎ። ድሕሪ እቲ ሓድሽ ዜና ምግውሑ ድማ መርሃዊ ቅዱስ ሓጎሱ ብኸምዚ ዝስዕብ ገሊጽዎ ኣሎ። ኣብ ዝሓለፈ ዓመት ምስ ኣስታና ኣብ ዝነበርኩሉ ኣዝዩ ጽቡቕ ናይ ውድድር ግዜ የሕሊፈ። ብዘመዝግቦ ዘለኹ ውጽኢትን ዘሕልፎ ዘለኹ ህይወትን ዕጉብ እየ። ኣብዚ እዋን እዚ ንኽልተ ዓመታት መመላእታ ምስኦም ክጸንሕ ዕድል ስለ ዝሃቡኒ ሓጎሰይ ወሰን የብሉን። ኣስታና ካብተን ቅድሚ ሕጂ ዝነበርክወን ክለባት ፍልይ ዝበለት ክለብ እያ። ልክዕ ናይ ስድራ ቤት ባህሊ ዘለዋ እያ። ኣነ ምስዛ ጋንታ ናይ ቅድድም ብሽክሌታ ግዜይ ክውድእ ድማ ድሌተይ እዩ። ኣብ ዝመጽእ ዘሎ ዓመት ድማ ቦታይ ንምጥጣሕ ኣዝዩ ዝበለጸ ደረጃታት ብምሓዝ ኣብ ቱር ዲ ፍራንስ 2020 ዘሳትፈኒ ውጽኢት ከመዝግብ ድማ ሕልመይ ኢሉ መርሃዊ ቅዱስ። ጠቕላሊ ሓለቓ ጋንታ ናይ ክለብ ኣስታና ኣሌክሳንደር ቪኖኩሮቭ እውን ብግዲኡ ወዲ 25 ዓመት መርሃዊ ብጣዕሚ ዓቢ ኣበርክቶ እዩ ኣብ ጋንታና ዘለዎ። ንሱ ምሳና ብምህላው ዓቢ ገስጋስ ንቕድሚት እዩ። ኣብ ዝሓለፈ ዝተኻየደ ውድድራት ዙር ሩዋንዳ ንኽልተ መድረኻት ምዕዋቱ ኣይርሳዕን። ኣብ ዙር ቱርኪ፣ ቮልታ ላ ኮሚኒቲያ ቫለንሽያ፣ ቮልታ ሳይክሊስያ ኤ ካታሉንያ ክሳብ ጫፍ ሕንጻጽ ናይ ዓወት ምስኡን ዝነበሩ ደጋንቱ ክዕወቱ ዝተቓለሰ ተቐዳዳማይ እዩ። እዚ ኩሉ ድማ ኣብ ምሕኳርን ኣብ ምሕጋዝን ኣዝዩ ተባዕ ስጉምቲ ስለ ዘለዎ እዩ። በዚ ኮይኑ በቲ ጌና ካብኡ ብዙሕ ኢና ክንጽበ፣ ተስፋና ድማ ብዙሕ እዩ ክብል ተዛሪቡ። በዚ መዳይ መደብ ዩቱብ ሲነማ ሰመረ ንፕሮፌሽናል ተቐዳዳማይ መርሃዊ ቅዱስ እንቋዕ ኣብዚ ኣብቅዓካ። ኣብ መጻኢ ድማ ኣዝዩ ጽቡቕ መጻኢ ዘለዎ ናይ ውድድር ግዜ ንምነየልካ ትብሎም። ሃገራዊት ጋንታ ናሚብያ ኣስመራ ኣትያ። ሃገራዊት ጋንታ ናሚብያ ምስ ዓባይ ሃገራዊት ጋንታ ኩዕሶ እግሪ ኤርትራ ንምግጣም ሎም ሶኒ 2 መስከረም 2019 ፍርቂ መዓልትን ፈረቓን ኣስመራ ኣትያ ኣላ። እዛ 28 ኣባላት ዝሓቖፈት ሃገራዊት ጋንታ ናሚብያ ነቲ ረቡዕ 4 መስከረም 2019 ምስ ሃገራዊት ጋንታ ኩዕሶ እግሪ ኤርትራ ዘለዋ ግጥም መጻረዪ ዋንጫ ዓለም ንምክያድ እያ ኣስመራ ኣትያ ዘላ። ዋንጫ ዓለም 2022 ኣብ ሃገር ቀጠር ክሰላሰል ትጽቢት ዝግበረሉ ኮይኑ፣ ዓባይ ሃገራዊት ጋንታ ኩዕሶ እግሪ ኤርትራ እውን ነቲ ምስ ናሚብያ ዝጽበያ ዘሎ ግጥም ካብ እተፈላለያ ክለባት እተዋጽኡ 14 ፕሮፌሽናል ተጻወትቲ ዝርከቦም ብጠቕላላ 38 ተጻወትቲ ሒዛ እያ ብኣሰልጣኒ ኣለምሰገድ ኤፍሬም እናተኣለት ልምምዳት ተሰላስል ምህላዋ ዝፍለጥ። በዚ ኣጋጣሚ ዩቱብ ቻኔል ሲነማ ሰመረ ረቡዕ 4 መስከረም 2019 ሰዓት 3 ድሕሪ ቀትሪ ሃገራዊት ጋንታ ኩዕሶ እግሪ ኤርትራ ኣብ ዝህልዋ ግጥም ዓወት ንምነየሎም። ንመበል 74 ግዜኡ ዝካየድ ዘሎ ላ ቮልታ ስጳኛ ትማሊ መበል ታሽዓይ መድረኹ ኣሰላሲሉ ነይሩ። ተቐዳደምቲ ካብ ኣንዶራ ላቬላ ክሳብ ኮርታል ዲ ኤን ካምፖ 94.4 ኪሎ ሜትር ዝነበሮ ውድድር እዮም ኣሰላሲሎም። ነታ ኣዝየን ተረርቲ ዓቐበት ዝሓዘለት መድረኽ ድማ ኣብ ሰዓት 31.7 ኪሎ ሜትር እዮም ተጓዒዞሞ። ኣብ መወዳእታ ዝተገብረ ርብርብ ድማ ስሎቬንያዊ ታዴጅ ፖካባር ብ2 ሰዓትን 58 ደቂቕን 9 ካሊታትን ቀዳማይ ኮይኑ ክዕወት እንከሎ፣ ኮሎምቢያዊ ናይሮ ኪንታና ድማ 23 ካሊታት ጥራሕ ደንጉዩ መበል ካልኣይ ተርታ ሒዙ። ምስኡ ካልኣዩ ኣሜሪካዊ ተቐዳዳማይ 10 ደቂቕን 4 ካሊታትን ዝደሓረ ኤርትራዊ ኣማኑኤል ገብረእግዚኣብሔር ድማ መበል 35 ደረጃ ረኺቡ ኣሎ። ንናይ ግዜ ማልያ ናይሮ ኪንታና ብ35 ሰዓታትን 18 ደቂቕን 18 ሰከንድን መርሐ ኣሎ። ኣብ 42 ተርታ ኣብዛ ማልያ ዝነበረ ኤርትራዊ ኣማኑኤል ገብረእግዚኣብሔር ድማ ናብ 37 ሓኺሩ ኣሎ። ኣብዚ እዋንዚ ናብ ቁመና ተመሊሱ ምህላዉ ቀረብቱ ዝገልጹሉ ኪንታና ብ70 ነጥቢ እውን ንቀጠልያ ማልያ ባዕሉ እዩ ኣብ ምቕላሳ ዝርከብ። ንመንእሰያት እትወሃብ ጻዕዳ ማልያ ኮሎምቢያዊ ኣንገል ሎፐዝ ብ35 ሰዓታትን 18 ደቂቕን 35 ካሊታትን ግዜ ተኸዲንዋ ኣሎ። ኤርትራዊ ኣማኑኤል ገብረእግዚኣብሔር ድማ ኣብ መበል 13 ደረጃ ኣሎ። ንብሉጽ ተቐዳዳማይ ኣንበሳ ዓቐብ እትወሃብ ማልያ እስጳኛዊ ኣንገል ማድራዞ ናይ ጋንታ ቡርገስ VH ብ29 ነጥቢ ሒዝዋ ይጓዓዝ። ብጋንታ ደረጃ እስጳኛዊት ክለብ ሞቪስታር ብ105 ሰዓታትን 18 ደቂቕን 24 ካልኢታትን ግዜ ቀዳመይቲ ኣላ። ክለብ ኤርትራዊ ኣማኑኤል ገብረ እግዚኣብሔር ዝኾነት ዳይሜንሽን ዳታ ድማ ኣብ መበል 11 ተርታ ተቐሚጣ ንረኽባ። እዚ ውድድራት ሎሚ ኣብ ዕረፍቲ ድሕሪ ምውዓሉ ጽባሕ ውድድሩ ክቕጽል እዩ። ኣብ ከተማ ቤልጁም ፊንትሮ ድዋርስ ኮር ተርናውት ዝበሃል ናይ 5 ኪሎ ሜትር ውድድር ተኻይዱ ነይሩ። ኣብዚ ውድድር ድማ ኤርትራዊ ኣትሌት ተስፋ ኣለም ተሳቲፉ ነይሩ። ብሓፈሻ ድማ ነቲ ጽንኩር ዝነበረ ውድድር ተስፋ ኣለም ዕቑባይ ብ14 ደቂቕን 39 ካልኢታትን ግዜ ቀዳማይ ኮይኑ ክዛዝሞ እንከሎ፣ ኬቪን ሰልሰን ኬቪን ኬንስን ዝበሃሉ ካልኦት ጎየይቲ ድማ ስዒቦሞ ናይ ካልኣይን ሳልሳይን ተርታ ሒዞም ኣትዮም። ኣባል ሃገራዊት ጋንታ ሜክሲኮ ዛቪን ሄርናንደዝ ካብ እንግሊዛዊት ክለብ ፕሪምየር ሊግ ዓዲ እንግሊዝ ዌስት ሃም ናብ ሴቪያ ከም ዝገዓዘ ሎሚ ዝወፀ ዜና ኣነጺሩ። እዚ ናይ ቅድም ኣባል ማንቸስተር ዩናይትድ ዝነበረ ተጻዋታይ ኣብዚ እዋን እዚ 31 ዕድመ መሊኡ ይርከብ። ንሱ ዌስት ሃም ምስ ብራይተን ዝሓለፈ 17 ነሓሰ ማዕረ 1-1 ምፍልላዩ ናይ መወዳእታ ጸወትኡ ኮይና ተመዝጊባትሉ ዘላ። እዚ 8 ሚልዮን ፓውንድ ብስጳኛዊት ሴቪያ ዝተኸፍለሉ ኣጥቃዓይ ብሴቪያ ንነዊሕ እዋናት እዩ ተጠሚቱ ጸኒሑ። ናይ ምስግጋሩ ኩነት ሙሉእ ብሙሉእ ርጉጽ ዝኾነሉ ሓበሬታ ድማ ወግዓዊ መርበብ ሓበሬታ ዌስት ሃም ቺቻሪቶ ናብ ሴቪያ ከም ዝገዓዘ ብወግዒ ኣፍሊጣ ትርከብ። ስለቲ ኣብዛ ጋንታ ዘበርከታዮ ኣዝዩ ዓብን ተዘካርን ዓወታትን ክብርታትን ድማ ኣዝና ነመስግነካ ብዝብል ሞሳ ድማ ንተጻዋታይ ኣፋንያቶ ኣላ። ሄርናንደዝ ካብ 63 ምስ ዌስት ሃም ኮይኑ ዘካየዶ ጸወታታት 17 ሹታት ብስሙ ክቁጽር እንከሎ፣ ኣብ ዓመተ ስፖርት 2017 2018 ድማ እታ ጋንታ ናብ ታሕተዋይ ዲቪዥን ናይ ምምላስ ሓደጋ ኣንጸላሊዋ ኣብ ዝነበረሉ ግዜ ድማ ዓቢ ግደ እዩ ተጻዊቱ። ተኸላኻሊ ማንቸስተር ዩናይትድ ዝነበረ ማቴዮ ዳርሚያን ን4 ዓመታት ሙሉእ ኣብ ኢጣልያዊት ክለብ ፓርማ ክጸኒሑ ክታሙ ኣንቢሩ ዘሎ። እዚ ኣብ ወርሒ ነሓሰ ናይ 2015 ካብ ኣባል ሴሪኣ ኢጣልያ ቶሪኖ ናብ ሜዳ ኦልድ ትራፎርድ በቲ ኣሰልጣኒታ እንግሊዛዊት ክለብ ኣብቲ እዋን ዝነበረ ሉዊስ ባንጋሊዩ ብ12.7 ሚልዮን ፓውንድ ተኸፊሉሉ ናብ ማንቸስተር ዩናይትድ ግዒዙ ነይሩ። እዚ ኣባል ሃገራዊት ጋንታ ኢጣልያ ዝኾነ ተጻዋታይ ኣብ ኦልድ ትራፎርድ ዝነበረሉ ግዜ 92 ጸወታታት ማልያ ዩናይትድ ተኸዲኑ ከካይድ እንከሎ፣ ኣብ ቀዳማይ ወቕቱ ድማ ንጽዋ FA ካፕ ክዕትዕት በቒዑ ምንባሩ መዛግብቲ ናይ ተጻዋታይ የረድኦም። ማንቸስተር ዩናይትድ ካብ ግዜ ናብ ግዜ ብቕዓታ ለጠቕ ኣብ ዝበለሉ፣ ንሱ እውን ቁመንኡ ብተዛማዲ ከንቆልቁል ብምጅማሩ፣ ካብ 2017 ንደሓር ዝነበረ ዓመታት ኣድላይነት ኣብ ዘይብሉ ደረጃ እዩ በጺሑ ነይሩ። ይኹን እምበር፣ ዝነበሮ ውዕል 2020 ዘብቅዕ ምስ ምንባሩ ግን፣ ክሳብ ሕጂ ኣብ መቐየሪ ወንበር ናይ ተጻወትቲ ከም ውቑ ጸኒሑ። ነዚ ዘተርንዕ ሓቂ እንተሃልዩ ድማ፣ ኣብ ዝሓለፈ 3 ዓመታት ኣትሒዙ 13 ጸወታታት ጥራይ እዩ ኣካይዱ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።